راديو إيرنا ناتا دمت إيرتراويان سلامتنا تقبلوا أبسفلالي كورنات عالم كوينكم نمدبات راديو إيرنا أتكتاتلو زغبركم سمعتنا نيلومي زينا أنه فلما أرستاتو نداعش كنزب كوات وزصنحو كلتا إيرتراوين أب بريطانيا نعسر 4 عامتات كسرو 5 فردو مع كنا زينا بريطانيا حبيران أب أفريقيا بعصو زموتو بس حسابات نابلعلي شو عتميت شحكي عرق تساقيو هندي كاب تشاينا زأززتو أستات فرق مليون ممرمري ناوتو كورونا فيروس بقعتو أي حلون بموبال نتيجاتو. إذاعة إيرنا الدولية صوت أريتري مستقل. راديو إيرنا ناتا دمت إيرتراويان. علتاو زينا بريطانيا حتى تعقبا مخانو مستقلتو كلتا إيرتراوين ندعش بغنزابن مورالن بمدقافهم 14 عامتات كأسرو 5 فردوم مع كنا زينا بريطانيا حبيران اتوم أيوب نور حسين سيد محمدن استبهلو كلتا إيرتراوين أبزز حلف عامت كان ميازيا كساب سنة أبزلو أوارح أسات $5,000 نابتشبراو قجل لخمز الأخو بعربي 24 ميازيا نبيت فردي أبزهابو قال تأمينهم أيوب نور حسين بمنقد حدا خب حمرة داعش مخانو استتقصن أب عراق زنبرن واسيم استبهله والكسب أستات لعلى $3,000 كل خنكلو سيد محمد دما بوغنو لعلى $500 من الأخيو تقليتو نساتهم بأكل نبتشبرا وقجل لخص انبرو مدى بكوان تنبروم كقاشو بزي مخقالهم كسلتهم كم زي كأله مع كنازينا بريطانيا نتسبت بيت فرد بمدقاس أكاليحن أبلعليقو أيوب نور حسين تفنجارين مسرح زحق السندات كم استرخبون داعش أرى السبات النقورة زر فيديوتات دما بمنقد محبراو ميدياتات كزرقح متنحيو تقسيسو أيوب نور حسين أبكل التشحن 10 تغلتان زي حقاو برت بمحاز أبزمتان زرفان توافيرو أبزنبارو الأوان ببوليس لستتحزة ناستة 4 عامتات تأثيرو من بارون سندات تبيت فردي أكاليعو عند كسوس زخنة أيوب نور حسين نتشعت عامتن شد الشوارحن سيد محمد دما نحموش عامتن 3 وارحن كأسرو أبسفر دلو نايت عسى ملكتات كم زي ترأيو من الناس حقونا تبين كم سمعون ديلي ميل أبو أسفيرو ودي 29 عامت أيوب نور حسين بريطانيا زغربو حتى بوليتيكا وعقبة تقبل نتكرك من كله ودي 31 عامت مخانو زحبرة سيد محمد قنا بكالينا فرنسا ساقيرو نابت هاجر دحر مقتاو زغربو حتى عقبة تنتيكو كاب بريطانيا كوت نستوهبو تأزاز بزي مخبار بزي حقاو من قد نبر زتنحيو أتذكروا من العالم مكتئل بدا كورونا فيروس كوين اللوب زلقوان حمام عصون بفليا بتحت سهرة أبزركبها هجرات أفريقيا ببسحي صفح فهم اللو ودبت عنا عالم أتنكغو أبكل تشين 10 شمونتن بدرجة عالم أستات 400 حسابات كم زموتو زحبرة اتودب اتلعلي 94 أب أفريقيا من بارو أزخاخيرو زبسحو قديات حمام عصو تحت حاموش عامت سعد ميوم أبزوان زد ما هجرات أفريقيا أما مكات لبدا كورونا فيروس لستتصمدا مكل خالت كالك أتالي حمامات وانت وقوس يخص أنح كم زيبولو أزخاخيرو بفلاي عصو بقليلو كتكالا خلو زغلو كوان تخونا مسولو كونتات كورونا فيروس تسرط أنتو زنتساق مدهانيتاتن مكلا خالي كانيناتاتن أبعداغان نوحدي متس كم زولو زقلات مكوتصار بحمام عصو زموتو سبات حدا كابشوتوتات مليونيوم مخانو يفلات انت هنا بتعري من قصتن مشارختن إن قول لك ما تنحى بزحمة الموت بسنك عصو أبزعمت بعث في كي زايد تسجيل له هندي كاب تشاينا زأززتو أستات فرق مليون زقمت ممرمرن أو كورونا فيروس بقعتو أي حلون بموبال كم زنت أقدتو أفليتا هندي بزي كازي أقديما كاب تشاينا بممتأ أبصراحة وإلاتو زنحت هتوت مرمرا بمكياد أوشتي 3 دقايق وتسيد كورونا فيروس سحبرنا وتي كاب سرح دو كم زبلتون كاب ستوافرلو تسحبو كم زلانيا قليتا تشاينا بوغنا هندين زأززتون أو تحكمنا بقعتو أي حلون بموبال كتنتقوم وصانا كم زحزنا بمقلات أنصار فريات تشاينا زقنعت ألمة دو كتبل تلابع أقدما كم هولاند زأمسلا حيالو هاجرات كاب تشاينا زأززو مشفن أفن أفنجان بقعتو أي حلون بموبال أبسرحكو عل كم زخلكلو ببوانو خقلت تنحيو زخبركم سمعتنا زينا أبسفتي ملو راديو إيرنا داقماي سلامتنا تقبلوا كبرات سمعتنا كابز قتيلو بعود أرقاي زدالو أفريقيا بسو موزيك خون سنة مكتل إذاعة إيرنا الدولية صوت أريتري مستقل راديو إيرنا ناتا دمت إيرتراويان
ቻይና ኣብ ኣፍሪቃ ኮቪድ-19 ንምሕዝነት ኣህጉር ኣፍሪቃን ቻይናን ይፈታትን። ኣብ ዘመናዊ ታሪኽ ወዲ ሰብ ኣህጉር ኣፍሪቃ ብዝምታ ሃብታ ብወጻእተኛታትን ኣብ ከርሳ ብዝፈረዩ ደቃን ዝተመልአዩ መሸጣ ኣፍሪቃውያን ጊላታት ብዓረብን ኤውሮጳውያንን መግዛእቲ ኤውሮጳውያን ድሕሪ ናጽነት ካብ መግዛእቲ ኤውሮጳውያን ስልጣን ብዝሓዙ ውልቀ መለኽቲ ላፍራንስ ኣፍሪክ ማለት ድሕሪ ምውዳእ መግዛእቲ ብፈራንሳ ዝተኣታተወ ሓድሽ ናይ ኢዶ ዙር መግዛእቲ ኣገባብን ካልእን ንሃብቲ ኣፍሪቃ መጺኦም ዝጓሕጉሑ እዮም። ሕጂ ድማ ቻይና ሓዳሽ መጻኢት ሃብቲ ኣፍሪቃ ኮይና ከም ዘላ ሓያሎ ክኢላታት ኣብ ዝተፈላለየ ኣጋጣሚታት ገልጹ ጸኒሖም። መራሕቲ ቻይና ይኹኑ መራሕቲ ሃገራት ኣፍሪቃ ኣብ መንጎ ቻይናን ኣፍሪቃን ዘሎ ንግዳውን ናይ ምትሕግጋዝን ስምምዓት ኣብ መጻኢ ንኽልቲአን ዘርብሕ ኣብ ሓድሕዳዊ ጥቕሚ ዝተመርኮሰ ይኽብሉ ዝገልጹ እኳ እንትኾኑ ሓያሎ ተዓዘብትን ተንተንትን ግን ቻይና ኣብ ኣፍሪቃ ትገብሮ ዘላ ናይ ቢልዮናት ዶላራት ልቓሕን ወፍርን ወይ ድማ ልቓሕ ብመልክዕ ወፍሪ ንኣፍሪቃውያን ሃገራት ብዕዳ ወጢሩ ዝሕዝ ዝያዳ ንጥቕሚ ዜጋታት ቻይና ኣብ ዓለም ዘለዋ ጽልዋ ፖለቲካን መሐየሊ ሜላ እትጥቀመሉን ይኽብሉ ይገልጹ። ኣብ መንጎ ቻይናን ኣህጉር ኣፍሪቃን ዝግበር ናይ ንግድን ምትሕግጋዝን ስምምዓት ንመን ይርብሕ ንዝብል ሕቶ ንምግምጋም ብዝርዝር ምስ ዝርአ ቻይና ካብ ዓመተ 2005 ክሳብ 2018 ብመልክዕ ልቓሕን ምትሕግጋዝን ከምኡውን ኣብ ናይ ስራሕ ኮንትራትን ኣብ ኣፍሪቃ ናይ 299 ቢልዮን ዶላር ገንዘብ ኣውፊራላ። ኣብ ልዕሊ እዚ ኣብ ዝመጽእ ገለ ዓመታት ተወሳኺ ናይ 60 ቢልዮን ዶላር ሓገዝ ናብታ ኣህጉር ከም እትገብር ፕሬዚደንት ቻይና ጂ ጂንፒን ገሊጹሎ። ማኬንዚ ዝተባህለ ምኩር ናይ ንግዲ መጽናዕቲ ዘካይድ ኢንስቲትዩት ኣብ ዘካየዶ መጽናዕቲ መንግስቲ ቻይና ብመልክዕ ሓገዝ ዝግበር ወፍርታት ብምልኡ ንናይ ገዛእ ሃገሩ ኩባንያታት ውዕል ኮንትራት ከም ዝህብ ኣብ ኣፍሪቃ ልዕሊ 10,000 ኩባንያታት ቻይና ክህልዋን ከለዋ ኣስታት 900 ካብዚአን ብብሕቲ ዝውነና ትካላት ከም ዝኾና እዚአን ብስምነፅ ዓዳጋ ኣብቲ ሃጉር ብነጻ ዝንቀሳቐሳየን እዘን ናይ ብሕቲ ትካላት 12 ኢንዱስትርያዊ ምህርቲ ኣህጉር ኣፍሪቃ ክሽፍናን ከለዋ ብ2 ትሪልዮን ርእሰ ማል ዓመታዊ ናይ 500 ቢልዮን ዶላር መኽሰብ ይረኽባ። መንግስታውያንን ብሕታውያንን ኩባንያታት ቻይና ኣብ ምህርቲ ከም ዓለባ ክዳውንትን ዝተፈላለዩ ውፅኢት ፋብሪካን ኣብ ህንፃ ምህናፅ ትሕተ ቅርፂ መጓዓዝያ መንበሪ ኣባይትን ንግዳዊ ህንፃታትን ሓፅብታት ምህርቲ ናውቲ ህንፃ ኣብ ልውውጥ ንግዲ ዕደና ጥዕና ቤት ምክሪ ንግዲ ምህርቲ ሕርሻን ካልእ ጽላታትን ዝተዋፈራየን እተን ዓበይትን ኣሽቱን ዝተቃለላ ትካላት ብዝተፈላለየ ስም ኣብ ነፍሲ ወከፍ ኩርናዕ ሃገራት ኣፍሪቃ ብፍላይ ድማ ትሕተ ሰሃራ ዝርከባ ሃገራት ተዶኪነን ይርከባ። ትካላት ህንፃ ቻይና ብተወሳኺ ልዕሊ 50 ብምውዕዋዕ ዝቐርብ መደባት ስራሕ ከም ዝኮና ተርኦ ኣብቲ ኣህጉር ዝስራሕ ህንፃታት ይኹን ካልእ ትሕተ ቅርፂ ብቻይናውያን ክስራሕ ምርኣይ ልሙድ እዩ። 1.4 ቢልዮን ብዝሒ ህዝቢ እትውንን ቻይና ብውሽጣዊ ዓቕማ ንሓያሎ ካብ ዜጋታታ ካብ ድኽነት ኣገላጊላ እኳ እንተኾነት ኣብ ውሽጢ ሃገር ብናህሪ ዝቕፅል ዝነበረ ቁጠባዊ ዕቤት ብምንካዩ ግን ገለ ክፋል ህዝባ ስራሕ ከተናድየሉ ናይ ግድን ነይሩ። ነዚ ዝተጠቕሰ ህዝቢ ሽቕለት ንምፍጣር ኣብ ኣፍሪቃ ዝለኣኻ መንግስታውያን ይኹና ብሕታውያን ኩባንያታት ዳርጋ ብምሉኣተን ምስ ክኢላታትን ሰራሕተኛታትን እየን ናብ ኣፍሪቃ ዝለኣኻ። እተን ትካላት ንዜጋታት ኣፍሪቃ ዝስራሕ እኳ እንተኾና ዝበዝሐ ብቐዋሚ ዝቆፅሮኦን ዝጥቀማሉ ክኢላዊ ሓይልን ግን ቻይናዊ እዩ። በዚ ምክንያት ኣብ ኣፍሪቃ ዛጊት ልዕሊ 2 ሚልዮን ቻይናውያን ክሰርሑን ክቕመጡን ክኢሎም ኣለዉ። ቻይና ኣብ ኣህጉር ኣፍሪቃ እተካይዶ ኩሉ ዓይነት ወፍርታት ብመልክዕ ልቓሕን ብመንገዲ ኩባንያታታን እያ ተካይዶ። ዝበዝሓተን ኩባንያታት ድማ ኣብ ናይጀርያ፣ ታንዛንያ፣ ኣይቮሪ ኮስት፣ ኢትዮጵያ፣ ደቡብ ኣፍሪቃ፣ ዛምቢያ፣ ኬንያን ኣንጎላን ቀዋሚ ቤት ጽሕፈታት ከፊተን ይርከባ። ቻይና ኣብ ኣፍሪቃ እትኣትወሉ ሜላታት ኣለዋ። መጀመርታ ሕማቕ ናይ ልቓሕ ልምዲ ወይ ልቓሕ ናይ ዘይምምላስ ባህሪ ዘለዎን ሃገራት ተለሊ ኣብተን ሃገራት ክትግበሩ ዝኽእሉ ፕሮጀክትታት ተጽንዕ ብዝረቑሓተን ሃገራት ፍቓድ ምስ ተዋህባ ፕሮጀክትታታ ብመልክዕ ልቓሕ ክትምውሎ ተሓትት ኩባንያታታን ዓቕሚ ሰባን ብምምጻእ ተሰላስሎ ዝተሰርሐ ፕሮጀክትታት ልቑሑ ክሳብ ዝኸፍል ድማ ዋኒኑ ናታ ይኸውን። ልቓሕ ክኸፍላ ዘይከኣላ ሃገራት ልቓሕን ብመንገዲ ሃብቲ ማዕድንን ንጥረ ነገራትን ክኸፍልኦ ተፍቀድ ኣብተን ሃገራት ኮፍ ብምባል ድማ ዘዝመፀ ፕሮጀክትታት ተካየድ። በዚ መንገዲ ሓያሎ ሃገራት ኣፍሪቃ ድሮ ኣብ ዘይወፅዕ ዕዳ ክሽመማን ከለዋ እተን ብልቓሕ ቻይና ዝለዓለ ተርታ ሒዘን ዘለዋ ኣንጎላ 25 ቢልዮን ዶላር፣ ኢትዮጵያ 13.5 ቢልዮን ዶላር፣ ኬንያ 7.9 ቢልዮን ዶላር፣ ሪፐብሊክ ኮንጎ ማለት ኮንጎ ብራዛቪል 7.3 ቢልዮን ዶላር፣
ሱዳን 6.4 ቢልዮን ዶላር ካብ ቀዳማይ ክሳብ 5 ክስራዓን ከለዋ ዛምቢያ ካሜሩን ናይጄሪያ ጋናን ዲሞክራሲያዊት ሪፐብሊክ ኮንጎን ማለት ኮንጎ ኪንሻሳ ድማ ካብ 6 ክሳብ 3 ቢልዮን ዶላር ተለቂሐን ኣለዋ ቻይና ብተወሳኺ ኣብ ኬንያ ኢትዮጵያ አንጎላ ጅቡቲን ናይጄሪያን መጓዓዝያ መንገዲ ባቡራት ሃኒፃን ኣብ ምህናፅን ትርከባላ ገለ ካብ ዝዛዘመቶ ኣብ ኬንያ ካብ ከተማ ናይሮቢ ናብ ወደባዊት ከተማ ሞምባሳ ኣብ ኢትዮጵያ ኣብ ውሽጢ አዲስ አበባ ካብን ናብን ዝንቀሳቐስ ትራም ካብ አዲስ አበባ ናብ ጅቡቲ ዝዝርጋሕ መንገዲ ባቡራት ይርከቦ ከምኡን ኣብ አዲስ አበባ ዝርከብ ቤት ጽሕፈት አፍሪቃዊ ሕብረት ኣብ አቡጃ ናይጄሪያ ዝርከብ ቤት ጽሕፈት ኤኳስ ኣብ ናይጄሪያ ትካል መጻረይ ነዳዲ ኣብ ኮንጎ ብራዛቪል ነፃ ናይ ንግዲ ዞባ ኣብ አንጎላ ሓይሊ ኤሌክትሪክ ዘመንጩ ሓጽቢ ኣብ ዛምቢያ ፋብሪካ ሲሚንቶ ኣብ ግብፂ ክትህነጽ ጀሚራ ዘላ ዋዲ ዝተሰመየት ሓዳስ ርእሰ ከተማን ካልእን ሓያሎ ቢልዮናት ዶላራት ዝግመት ፕሮጀክታት ክትሰላሰልን ከላ እዚ ብምሉኡ ዛጊት ብመንገዲ ልቃሕ ይኽፈል ቻይና እቲ ብመንገዲ ብመንግስቲ ዝውነን ኣምፃን ለኣኽን ባንክ ቻይና ዘ ኤክስፖርት ኢምፖርት ባንክ ኦፍ ቻይና ንመብዛሕትኡ ንሃገራት ኣፍሪቃ እትህቦ ልቃሕ ብኣዝዩ ውሑድ ወይ እውን ብዘይወለድያ ትህበን እንተዘይተኸፊሉ እውን ብዙሕ ኣገዳሲ ይኮነን ምክንያቱ ከምቲ ኣብ ላዕሊ ዝተጠቕሰ ዝሃበቶ ልቃሕ ብመልክዕ ብዕደና ማዕድንን ንጥረ ነገራትን ከተወራርዶ ስለትኽእል ቻይና ኣብ ሃገራ ዘሎ ሸውሃትን ጠለብን ምላእ ድሮ ኣብ ኣፍሪቃ ብብስሒ ዝርከብ ብሬር ኤር ዝፍለጥ ንመስርሒ ኮምፒውተራት ሞባይላት መካይንን ካልእ ኤሌክትሮኒካዊ ኣቑሑን ዘገልግሉ ዝተፈላለዩ ንጥረ ነገራት ከምኡውን ኮባልት ፕላቲኒየም ፎስፎረስ ወርቅን ኣልማዝን ዝርከቦ ማዕድናት ኣብ ምክሓት ትርከብ ካብዚ ሃገራት ኣፍሪቃ እንታይ ከስባ ተባሂሉ ምስ ዝሕተት እንትርፎ ኣብታ ሃጉር ዝተርፍ ዝህነፅ ዘሎ ትሕተ ቅርፂ ንሱ እውን ዕዳ ተኸፊሉ ኣብ ኢድ ዋናታቱ እንተተረኪቡ ኣብ መስርሕ ዝድለብ ክኢላዊ ዓቕሚ ሰብን ካልእ ብዙሕ ከም ዘየለዮም ተንተንቲ ዝገልጹ ብሓፈሻዊ ገምጋም ክርአ እንከሎ ህላዊ ቻይና ኣብ ኣፍሪቃ ብኣንጻሩ ክሳራ እዩ ምክንያቱ ሓያሎ ኣብ ኣፍሪቃ ብቻይና ዝካየድ ዘሎ መስርሕ ትሕተ ቅርፅን ንግድን ብፍላይ ድማ ንኣሽቱ ውጥናት ብውሽጣዊ ዓቕሚ ተሃጉር ክካየድ ዝከኣል እዩ ነይሩ ብሰንኪ ትካላት ቻይና ሓያሎ ኣፍሪቃውያን ትካላት ክወዳደራ ስለ ዘይከኣላ ስራሕ ክስእና ተገዲደን ከም ዘለዋውን ተዓዘብቲ ይሕብሩ ኣፍሪቃውያን ተምሃሮ ናብ ቻይና ብምኻድ ናይ ትምህርቲ ዕድል ክወሃቦም እንከሎ ቀጻልነት ህላዊ ቻይና ኣብ ኣፍሪቃ ንምርግጋጽ ተባሂሉ ሓደ ካብ ዝወሃቦም ትምህርቲ ቋንቋ ቻይና ማንድሪን እዩ ቻይና ብተወሳኺ ሃገራት ኣፍሪቃ ብምሕጋዝ ኣምሳይኡ ኣብ ውድብ ሕብራት ሃገራት ዘለዎን ድምፂ ክትከስብ ከም እትሰርሕ እዚ ድምፂ ካብ ሃገራት ምዕራብ ብፍላይ ድማ ካብ ሕብራት መንግስታት ኣሜሪካ ብምምንዛዕ ንፖለቲካዊ ጽልዋ ዓለም ከም እትጥቀመሉ ይዝግለጽ ቅድሚ 1971 ክልተ መንግስታት ቻይና ማለት ኣብ ደሴት ታይዋን ኮይኑ ንሙሉእ ቻይና ናይ ምምሕዳር መሰል ከም ዘለዎ ዝገልጽ መንግስቲ ሪፐብሊክ ቻይና ከምኡውን ንቐንዲ መሬት ቻይና ብሰፊሑ ዝቆጻጸር መንግስቲ ህዝባዊ ሪፐብሊክ ቻይና ኣብ ውድብ ሕብራት ሃገራት ናይ ግብኣኒ ቀዋሙ እምበርን ወግዓዊ ወኪል ህዝቢ ኮይነን ኣፍልጦ ክወሃበን ይፀራ ነይረን ውድብ ሕብራት ሃገራት ኣማራፂ ስለ ዘይነበሮን ኣብቲ ውድብ ሓደ ወግዓዊ መንግስቲ ጥራይ ኣባል ስለ ዝኸውንን ኣብቲ ዝተጠቕሰ ዓመት ማለት ኣብ 1971 ኣብ ኒውዮርክ ንመን ከም መንግስቲ ኣፍልጦ ይወሃቦ ምርጫ ባይቶ ውድብ ሕብራት ሃገራት ኣካይዶ ኣብቲ እዋንቲ ሕብራት መንግስታት ኣሜሪካ ኣብ ታይዋን ንዝነበረ መንግስቲ ሪፐብሊክ ቻይና ብምድጋፍ ጽልዋ ተጠቒማ ከም ማእከላይ ኣፍሪቃ ጫድ ጋቦን ላይቤርያ ኒጀር ደቡብ ኣፍሪቃ ካልኦት ሓያሎ ሃገራት ኣፍሪቃን ኣንጻር ዝሕጂ ዘሎ መንግስቲ ቻይና ከም ዘድምፃ ገይራ እንተኾነ ኣብቲ ዝተኻየደ ምርጫ 76 ሃገራት ንህዝባዊ ሪፐብሊክ ቻይና ከድምፃን ከለዋ 35 ሃገራት ኣንጻሩ 17 ሃገራት ድማ ድምፂ ካብ ምሃብ ተቆጢበን ነይረን ካብተን 35 ኣንጻር ቻይና ዘድመፃ ሃገራት ድማ ዝበዝሓ ሃገራት ኣፍሪቃ ነይረን ቻይና ካብዚ ምርጫ እዚ ዝተገንዘበቶ ነገር እንተነይሩ መን ሃገር ንመናድ ሚፃ ዝብል ነይሩ ኣብ ዝቐፀለ ዓመታት ድማ ቻይና ንሃገራት ኣፍሪቃ ሓገዛት እናሃበት ጽልዋ ብምሕዳር ዝበዝሓ ድምፀን ናብኣ ከም ዝዛዝዋ ጌራተንያ ከም ውፅኢቱ ድማ ኣብ 2007 ንኣተሓሕዛ ሰብኣዊ መሰል ሰሜን ኮርያ ንምኹናን ኣብ ባይተ ውድብ ሕብራት ሃገራት ተመሳሳሊ ምርጫ ተወሲኑ ነዚ ግን ቻይና ይደገፈቶን ስለዚ ንምፍራሱ ድምፂ ሃገራት ኣፍሪቃ ሓቲታ ከም ውፅኢቱ ድማ 43 ሃገራት ገለ ንቻይና ደጊፈን ዝበዝሓ ድማ ድምፂ ካብ ምሃብ ብምቁጣብ ደገፈን ገሊፀን ኣላ
በአንጻሩ ኤርትራ፣ ጋና፣ ኬንያ፣ ኢኳቶሪያል ጊኒ፣ ላይቤሪያ ዝርከበን 11 ሃገራት አፍሪቃ ጥራይ ነቲ ብ101 ድምፂ ዝተዓወተ ንሰሜን ኮርያ ዝኹንን ንድፊ ደጊፈን ብድሕሪኡ ዝተገብረ ዝተፈላለየ ምርጫታት እውን ዝበዝሓ ሃገራት አፍሪቃ ንናይ ቻይና ጥቕሚ ክድግፋ ምርኣይ ልሙድ እናኾነ መፅዮ ካብዚ ክንግንዘቦ እንኽእል ነገር እንተሃልዩ ቻይና ኣብ ውሽጢ 36 ክሳብ 49 ዓመታት ንፖለቲካዊ ኩነታት አፍሪቃ ናብ ጥቕማ ከም ዝውዕል ከም ዝገበረቱ ኮይኑ እተን ሃገራት ኣብ ልዕሊ ሕቡራት መንግስታት ኣሜሪካን ሃገራት ምዕራብን ዝነበረን ተኣማንነት ናብ ቻይና ከም ዝዛዘወ የርኤና ካልእ ሃገራት አፍሪቃ ካብ ካልኦት ሃገራትን ኣለቃሕቲ ባንክታትን ማለት ካብ ሃገራት ምዕራብን ዓለማዊ ባንክን ንቻይና ኣብሊፀን ዝርኣሉ ምኽንያት ቻይና ኣብ ፖለቲካዊ ጉዳያት አፍሪቃ ኢዳ ጣልቃ ዘይተአቱን ንዝገብርኦ ሕማቕ ይኹን ጽቡቕ ጸማም እዝኒ ሂባ ተሓልፎ ብምዃናዮ ካልኦት ሃገራት አፍሪቃ ሓገዝ ክግበረለን ናይ ፖለቲካ ለውጢ ክገብራ ዝጠልባ ብምዃነን ብኣፍሪቃ ተጠላብነት የብለንን ንኩነታት ቻይና ኣብ ኣህጉር አፍሪቃ ኣመልኪቱ ኣምባሳደር ሕቡራት መንግስታት ኣሜሪካ ነበር ጆን ቦልተን ቻይና ንሃገራት አፍሪቃ ልቓሕ እናሃበት ንመራሕተን ጉቦ እናኸፈለት ብዕዳ ዋጢራ ናብ ረብሓኣ ከተውዕለን እዚ ድማ ናይ ኢደ ዙር መግዛእቲ ይኽብል ከሲሱ ነይሩ እንተኾነ ዝበዝሑ መራሕቲ ሃገራት አፍሪቃ ነዚ ክቃወምዎ ከለዉ ፕሬዚደንት ደቡብ አፍሪቃ ሲሪል ራማፎሳ ንርኢቶ ቦልተን ብምንጻግ ቻይና ምስ ሃገራት አፍሪቃ ትገብሮ ዘላ ምትሕጋዝ ምዕራባውያን ሃገራት ክገብርኦ ዘይከኣላዮ ቻይና ኣብ ሓፂር ግዜ ናብ ዝበፂሓቶ ዘላ ብልጽግና ንኽትበጽሕ ሓያል መስገደል ዝሓለፈት ናይ ቀረባ ተሞክሮን ዘለዋ ብምዃና ንኩነታት ኣህጉር አፍሪቃ ብዝቐለለ መንገዲ ትርድኦ ብምባል ኣብ መንጎ ክልቲኡ ወገናት ማለት አፍሪቃን ቻይናን ዝካየድ ስምምዓት ክልተ ኣውረብሓ ዝሓለወ ይኽብል ገሊጹ ኣብ መንጎ ቻይናን ሃገራት አፍሪቃን ዘሎ ምሕዝነት ከምዚ ኢሉ እናሃለወ ኣብ መንጎ ኮሮና ቫይረስ ኮቪድ-19 ብምምፅኡ ዳርጋ ኩሉ ንጥፈታት ዘሕቲሉ እዩ ዘሎ እንተኾነ ኣብ ቻይና ዝርከቡ አፍሪቃውያን ብፖሊስን ሰበስልጣንን ተሃገር ዓሌታዊ ኣድልዎ ይገጥሞም ብምህላውን እቲ ኣብ ልዕሊ አፍሪቃውያን ዝግበር ዘሎ ኣድልዎ ብድሩቕን ተንቀሳቐስን ስእሊ ናብ መላእ ዓለም ብምዝርግሑ ኣብ ልዕሊ ሓያሎ አፍሪቃውያን ተጣበቕቲ ሰብኣዊ መሰላት ቁጣዕ ፈጢሩሎ ሓያሎ አፍሪቃውያን ድሕሪ ኮሮና ቫይረስ ዝምድና አፍሪቃን ቻይናን ናብ ዝነበሮ ከይምለስን ቻይናውያን ካብ ሃገራቶም ጠቕሊሎም ክወፁን ይጠልብሎ ምልባዕ ኮሮና ቫይረስ ከም ዝተቆጻጸረቶ ክትገልጽ ጸንሐት ቻይና ኣብቲ ሃገር ዝርአ ዘሎ ሓድሽ ምልባዕ ብወጻእተኛታት ተመሊሱ ዳግማይ ናብ ሃገራይ ኣቱ ከም ዘሎ ብምግላጽ ኣብ ልዕሊ ወጻእተኛታት ብፍላይ ድማ አፍሪቃውያን ናይ ምክልባት ኣፈላላይን ዓሌታውነትን በደል ከም ዝፈጸመት ክግለጽ ጸኒሑ ብፍላይ ኣብ ጓንጆ እትበሃል ዞባ አፍሪቃውያን ተቐማጦ ነጋዶን ተማሃሮን ካብ ኣባይቶምን ሆቴላቶምን ተባሪሮም ኣብ ጎደናታት ክወፁ ከም ዝተገብረን ናብ ኣባይቶም ከይምለሱ ኣብታ ናይ ንግዲ ማእከል ከም ዝኾነት ዝንገረላ ኣውራጃ ካብ ዝተፈላለየ ሃገራት ዝመፁ ዜጋታት እኳ እንተሃለዉ ኮሮና ቫይረስ አፍሪቃውያን እዮም ዳግማይ ዘላብዕዎ ዘለዉ ዝብል ወረ ብምንዝሑ ብፍሉይ ንአፍሪቃውያን ዝዓለመ ሓውሲ ግፋን ምምጣል ፓስፖርትን ከም ዝተኻየደ ይግለጽ ሰበስልጣን ጥዕና ንአፍሪቃውያን ጥራይ ዝምልከት መርመራ ኮሮና ቫይረስን ናይ 14 መዓልታት ተወሳኺ ርእሰ ውሸባ ክእወጁ ከለዉ ኣካረይቲ ገዛን ሆቴላትን ብወገኖም አፍሪቃውያን ተኻረይቲ ምቕባል ብምእባዮም ሓያሎ ካብቶም አፍሪቃውያን ብዘይ መጽለሊ ከም ዝተረፉን ኣብ ግዳም ክሓድሩ ተገዲዶም ከም ዘለውን ተፈሊጡ ጸለምቲ አፍሪቃውያን ካብ ኣብያተ መግብን መስተን ካብ ናይ ንግዲ ቦታታት ብጋህዲ ከም ዝተኸልከሉ ብተወሳኺ ማዕከናት ዜና ክሕብራ ቀነን ሓያሎ ሃገራት አፍሪቃን አፍሪቃዊ ሕብረትን ቻይና ኣብ ልዕሊ አፍሪቃውያን ዝገበረቶ ዓሌታውነትን በደልን መግለፂ ክትህብ ድሕሪ ምጽውዖም ኣፈኛ ሚኒስትሪ ጉዳያት ወፃኢ ቻይና ዞሊ ጄን ናብ ዝሃቦ መግለፂ ነቲ ተገይሩ ዝበሃል ኣፈላላይ ነፂጉ ኣብ ሃገሩ ኩሎም ወፃእተኛታት ብማዕረ ከም ዝረኣዩን ሃገሩ ንኣፈላላይ ባዶ ተጸዋርነት ከም ዘለዋ ሓቢሮ ኣብ ቻይና ኣብ ልዕሊ አፍሪቃውያን ኣሜሪካውያን ሓዊስካ ኣብ ልዕሊ ጸለምቲ ብሓፈሻ ሩኡይ ዓሌታዊ ኣፈላላይ ከም ዘሎ ኣብ ዩኒቨርሲቲ ሆንግ ኮንግ ሓላፊ መጽናዕታዊ ሚድያን ጋዜጠኝነትን አፍሪቃዊ ፕሮፌሰር ኪዝ ሪጅበርግ ይገልጽ ኣብ ሓያሎ ምዕራብ ዓሌታውነት ከም ዘሎ ዝገለጸ ፕሮፌሰር ኪዝ ኣብ መብዛሕትአን ዝርአ ብዘይርአ ኣገባብ ብሜላ ከም ዝካየድ ኣብ ቻይና ግን ብጉሁድ ጸለምቲ ከኣትዎን ክነብርዎን ዝኽልክል ቦታታት ከም ዘሎ ሓቢሮ ገለ ቻይናውያን እውን አፍሪቃውያን ክርእዩ ከለዉ ክሳብ ኣፍንጭኦም ከም ዝሽፍኑ እዚ ተፈጢሩ ዘሎ ኩነታት ኣብ መንጎ ቻይናን ሃገራት አፍሪቃን ዲፕሎማስያዊ ፍሕፍሓ ክፈጥር ከም ዝኽእል ኣብሪሆ እዚ ኩነታት ካብ ዝጅምር ድሮ ካልኣይ ሰሙኑ ሒዙ እኳ እንተሃለወ ዛጊት ብመንግስቲ ቻይና መፍትሒ ተገብረሉን ሰበስልጣን ቻይና ነቲ ኣብ ሃገሮም ኣጋጢሙ ዘሎ ኩነታት ምስ ሙሉእ ጭብጡ እናሃለወ ኣሉታዊ መልሲ ክብሉ ጸኒሖም
ገሊኦምን ኣብ ሕብራት መንግስታት ኣሜሪካ ውንኮ ዓሌታዊ ፍልልያ ኣሎ ክብሉ ጉድለቶም ክሽፉኑ ይፍትኑ ኣለዉ ኣጉር ኣፍሪቃን ቻይናን ካብ 200 ቅድሚ ልደተ ክርስቶሳት ሒዘን ብመንገዲ ሲልክ ሮድን ህንዳዊ ውቅያኖስን ርክባት ከም ዝነበረን ተመራመርቲ ይግምቱ ኣብ መዛግብቲ ታሪክ ቻይና ኣብ ዓመተ 863 ምስ ኣፍሪቃ ብፍላይ ድማ ምስ ሶማልያን ታንዛንያን ርክብ ከም ዝነበረ ዝገልጽ ቅርሲ መዝገብ ሓፈሻዊ ፍልጠት ኣሎ ኣብ ሶማል ኣብ ግዜ ግዝኣት ኣጁራን ኣብ ታንዛንያ ድማ ኣብ ግዜ ግዝኣት ኪዋሊ ዝነበረ ናይ ቻይና ሰናቲም ክርከብን ከሎ ሶማላውያን ነጋዶ ብተወሳኺ እንስሳታት ዘገዳም ከም ዘራፍን ኣድጊ በረኻን ናብ ቻይና ከም ዝለኣኹ ዝገልጽ ጥንታዊ ስእልታት ይሕብር إذاعة الرنا الدولية صوت أريتري مستقل راديو إيرنا ناصا دمص إيرتراويان توسختي حصرت زيناتات من لبع كورونا فيروس كوفيد-19 بعالم درجة نهرو بموسخ وقعو قطري بت فيروس تلقفو سبات لعلى 3 مليون كم زبصحه مع كنا زينا عالم حبيرن كابزياتهم توم 33 شح افريقاوያን كون كلو اب افريقا زياده لخفات زركبون هاجرات دو افريقا ግብፂ ሞሮኮን አልጀሪያን ከም ዝኾነ مع كنا زينا عالم حبيرن زاگیت بكورونا فيروس ናይ ዝሞቱ ሰባት ቁጽሪ ብሓፈሻ 208 ሽሕ ክዲብን ከሎ 879 ሽሕ ሓዊም ኣለዉ ኣብ ኣፍሪቃ ድማ ኣስታት 1500 ክሞቱን ከለው 9940 ድማ ከም ዝሓወዩ ተገሊጹ زاگیت ካብ ሃገራት ዓለም ነቲ ቫይረስ ሙሉእ ብሙሉእ ብምስዓር ካብ ሓድሽ መልከፍቲ ነፃ ዝኾነት ሃገር ኒውዚላንድ ክትከውን ከላ ብብስሒ ልኹፋትን ሞትን ዘጋጠመን ጣልያንን ስጳኛን ሓዊስካ ዝበስሓ ሃገራት ኤውሮጳ ኣዝዩ ተስፋ ዝህብ ምምሕያሻት ብምምዝጋበን ገለ ካብ ኣታታተይንኦ ዝነበራ ሕግታት የፈኹስ ኣለዋ ኣብ ኣፍሪቃ ድማ ብዘይካ ጋና ካልእ ሕጊ ናይ ምፍኳስ ዘተንበህት ሃገር የላን إذاعة الرنا الدولية صوت أريتري مستقل راديو إيرنا ناصا دمص إيرتراويان ፖሊስን ሓይልታት ጸጥታን ሓያሎ ሃገራት ኣፍሪቃ ሕጊ ምኽባር ብዝብል መስምስ ኣብ ልዕሊ ህዝቢ ሓይሊ ምጥቃም ቀጺለን ኣለዋ ኣብ ሶማልያ ሓደ መንእሰይ ሕጊ ጥሒስካ ተባሂሉ ብጥይት ደይሪ ምቕታሉ ኣብ ርእሰ ከተማ ሞቃዲሾ ናይ 2 መዓልታት ሰላማዊ ሰልፊ ከም ዝተኻየደ ክፍለጥን ከሎ ኣብ ደቡብ ኣፍሪቃውን ሕጊ ጥሒስኩም ተባሂሎም 17000 ሰባት ኣብ ትሕቲ ቀይዲ ኣትዮም ኣለዉ ኣቐዲሞም ኣብ ናይጀርያ ደቡብ ኣፍሪቃን ኬንያን ሓያሎ ሰባት ብጥያይት ፖሊስ ከም ዝተቐትሉ ዝፍለጥ ኮይኑ ሓይልታት ጸጥታ ኣፍሪቃ ኣብ ክንዲ ሰባት ኣረዲእካ ኣብ ገጹ ኾፍ ናይ ምባል ሜላ ዝጥቀሙ ጥያይትን ኣባትርን ዝተሓወሱ ሓይሊ ይጥቀሙ ከም ዘለው ተዓዘብቲ ይሕብሮ ነዚ ኣመልኪታ ላዕለወይቲ ኮሚሽነር ሰብኣዊ መሰላት ውድብ ሕብራት ሃገራት ሚሸል ባሽለት ንዓለም ገጢምዋ ዘሎ ስግኣት ኮሮና ቫይረስ ዳእምበር ህዝቢ ከም ዘይኮነ ብምጥንቃቕ ኣብ ልዕሊ ህዝቢ ዘየድሊ ሓይሊ ምጥቃም ደው ክብል ጸዊዓ إذاعة الرنا الدولية صوت أريتري مستقل راديو إيرنا ناصا دمص إيرتراويان حبرات መንግስታት ኣሜሪካ ኣብ ወርሒ ለካቲትን ወርሒ መጋቢትን ናይ 2020 ጥራይ ኣብ ሶማልያን ሊብያን ኣስታት 91 ግዜ ናይ ነፈርቲ መጥቃዕታት ኣካይዳ ከም ዘላ ተገሊጹ ነቲ መጥቃዕታት ኣመልኪቱ ዓለም ለኻዊ ትካል ሰብኣዊ መሰላት ኣምነስቲ ኣብ ዘውፅኦ መግለጺ በቲ መጥቃዕታት ነፈርቲ ካብ ክልቲኡ ሃገራት ኣስታት 20 ሰላማውያን ሰባት ከም ዝተቐትሉ ገሊጹ እንተኾነ ሕብራት መንግስታት ኣሜሪካ ኣብ ሶማልያ ኣብ ወርሒ ለካቲት ናይ ዝገበረቶ ናይ ነፈርቲ መጥቃዕቲ ጥራይ ሰላማውያን ሰባት ከም ዝቐተለት ተኣሚና ሰራዊት እዚ ኣሜሪካ ኣብ ኣፍሪቃ ኣብ ዘውፅኦ መግለጺ ኣብ ወርሒ ለካቲት ናይ ዝዓመት እዚ ኣብ ሶማልያ ኣብ ዝገበሮ ናይ ነፈርቲ ደብዳብ ብጌጋ 2 ሰባት ከም ዝቐተሉን 2 ካልኦት ከም ዝቆሰሉን ሓቢሮ በቲ መጥቃዕቲ 2 ኣባላት እስላማዊ ዕጡቕ አልሸባብ ከም ዝተቐትሉን ሓቢሮ እንተኾነ ኣምነስቲ ኢንተርናሽናል ኣብ ዘውፅኦ መግለጺ ኣብቲ ኣሜሪካ ዝተኣመነትሉ መጥቃዕቲ ሓደ ሓረስታይ ባናናን ሓደ ካልእ ሰራሕተኛ ቴሌኮሙኒኬሽንን ከም ዝተቐትሉን ካልኦት ሓያሎ ሰላማውያን ሰባትን ከም ዘለው ሓቢሮ ሰራዊት እዚ ኣሜሪካ ኣብ ኣፍሪቃ ብዛዕባ ከካይዶ ዝጸንሐ ወፍሪ መጥቃዕታት ጉድ ከም ዘይጸንሐን ብምስጢር ተታሒዙ ከም ዝነበረን ተኣሚኑሎ ጫድ አንጎላ እትውዳ ናይ ኣስታት $100 ሚልዮን ዕዳ ብመልክዕ ከብቲ ክትመርሰላ ክልቲአን ሃገራት ኣብ ስምዕ ከም ዝበጽሓ መንግስታዊት ጋዜጣ አንጎላ ገሊጻ እዚ ዘይንቡር ናይ ዕዳ ምምላስ ስምዕ ጫድ ሕጽረት ገንዘብ ስለ ዘለዋ አንጎላ ብወገና ከብቲ ስለ ዘይብላ ንክልቲአን ሃገራት ከም ዘዋጽአን ተገሊጹ بمسرت سممع عبز متص 10 ዓመታት አንጎላ 75,000 ከብቲ ካብ ጫድ ክትቀበል ከም ዝኾነት ክፍለጥ እንከሎ ድሮ 1,000 ከብቲ ናብ ርእሰ ከተማ ሉዋንዳ ኣቴና ኣለዋ ተወሰኽቲ 3,500 ድማ ዝመጽ ወርሒ ክስዕባየን
አንጎላ ብነዳዲ ሀብታም እኳ እንተኾነት ተደጋጊሙ ብዘጋጠማ ደርቂ ሓረስቶት ከብቶም ክሞቶም ጸኒሕና ኣለዋ ኣብቲ ሃገር ን27 ዓመታት ዝተኻየደ ውግእ ሓድሕድ ዘስዓቦ ምምዝባል እውን ዛጊታ ይተመዓራረየን ዘሎ ጫድቦ ወገና ኣስታት 94 ሚሊዮን ከብቲ እትውንን ኣብ ርእሱ ምዃና ኣስታት 30 ሚእታዊት ናይ ሰደድ ኣታዊኣ ካብ መሸጣ ከብትያ እትረኽቦ ሬድዮ ኤረና ናጻ ድምፂ ኤርትራውያን ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቕርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና ሰላም ከመይ ተቕንዩ ፍትዋት ተኻተልቲ መደብ ጠጥዑም ምስ ሬድዮ ኤረና እዚ ትወት ረብዑ ዝቐርበልኩም መደብኩም መደብ ጠጥዑም እዩ ንለሙን ከምቲ ልሙድ ንዓኹም ይኸውን እዩ ዝብል ናይ ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ ሰናይ ምክትታል إذاعة الرنا الدولية صوت أريتري مستقل ሬድዮ ኤረና ናጻ ድምፂ ኤርትራውያን ብፍቕሪ ተፈጢርካ ንፍቕሪ ጻውዒትካ ዛዕባ ፍቕሪ ጥዕና ወይስ ገንዘብ ፍቕሪ ንመዘኻኸሪ ኣብ ዝሓለፈ ገለ እዋናት ካብዞም ሰለስተ ወዲ ሰብ እንታይ ድሌካ ተዝበሃል ነቲ ዘይብሉ ኻርፍን ክደልን ዝነብር ፍጡር ምዃኑ ሓንቲ ምረጽ እንተዝበሃል ግና ኣዋጣርን ፈታንን ከም ዝኸውን ብምሕባር ብዛዕባ ገንዘብን ጥዕናን ኣቕሪበ ነይረ ንሎሚ ንኸይድ ዛዕባ ፍቕሪ እወ ንኸይድ ከምቲ ፍቕሪ መንገደይ ደኻም እንተኾይኑ እስከዓርፍ ኣይደልን ዝበሎ ስነ ጥበበኛ ኣብርሃም ኣፈወርቂ ኣብ ህይወት እቲ ዝመረረ ስቓይ ስእነት ፍቕሪ እዩ ንዝብል ሓሳባት ገለ ኣብነታት ንመልከት بمصنعة استرجاجات أخم زمل كتو مس ملوت عنا استولد عشل بموت وي بستفل عليه مخنيات ولاديتهم السئن فقرز الروح وفديهم زي ركبن نيمو ما تقولوا عبيو كابزن ردو قدم خلو ود سب جنام ما ينسوهن كله نما جمرت طلبو فقر مخانيو حدا وان حنت حوتي كم زختبلت حتىني نمنتاي هزان مستولده كبك تصانيحو حق فديهم سرخبه سقزبل ويزهد نزحتكم ملس مسحقن ترجم ذهب ملسي نفتنكو تدرري مسبركو امو شو نسا هزان اما هزان الدين كله اتابخري ياب سمعيتو السمعات القتال بولاديتيا نسا يخا زعفل ما هرمت فقري امنتن تسفان كم زعنقلت نتقبرو ولد مسبله زانا وارح حمام فسو سرصات ترك طالبي نهديو كسمعات لزيكل بقبيص تسفا دما تسنيفو كبكير كفقري اتام حصانا زمان مقتوادن حواروس تفدي مسلمو شعو اتولاديت نابدرت افلباب مسقع مسحوفتو لعلت لقع صباح اتاني من بارو تسفا تسنقو ديم فقري ديم فقري فقري ارو نابلت تهرم تركت البام سمعيو بخيات زقعرصن بهدات زدقسن ወይ ድማ ተፈሲዩ ጸባድ ዲዩዝ ጠቦ ክትብል ደስ ብል ልቦናው መልሲ ሃበትኒ ካብቶም ምስሙሉእ ጥዕና ገለ ድማ ሃብታማት ሰብ ጸጋ ነፍሰ ቅትለት ንኽፍጽሙ ካብ ዘገድዶም ሓደ ምኽንያት ስእነት ፍቕሪ እዩ እንታይ እሞ ኣብ ወርቂ ዝተለበጠ ገዛን ኩሉ ናይ ገነት ፍረታትን መግቢ ሃልዩካ ፍቕሪ እንተዘይብልካ እንታይ ዋጋ ኣለዎ እንታይ ከም መቐረት ከይህልዎ በቃ ወዲ ሰብ ብዘይ ፍቕሪ ማለት ህይወት ዘለዎ ሮቦት እዩ ዝብል ዘንበብ ክመስለኒ ናብቲ መቦቆላዊ መፈጠርና ፍቕሪ ንኽነብር ናብ ልቦናን ብዕምቆት ክንጠልቕ ድማ የድሊ ይብል እስከ ነዛ ትስዕብ ካብ ቅዱስ መጽሓፍ ዝተወስደት ሕፅር ዝበለት መስመር ንመልከታ ኩሉ ምስጢራትን ኩሉ ፍልጠትን እንተዝፈልጥ
أخران كسع زقعز كأ كل أمنة تزهلوني فقر خاب زي تهلوني كانت مخونكو نيره تبل صحفتنا السلاسل زعبة فقري تعنا جنزب نخير بولو من قد تعنا ولا عمد كيدو نابلنا حدا بودخنته استمرر سبعي نفسه قتل وسينو نبرخا ناخده أمن قدي حدو دعدو نبي خير كم زلو يوكا سمو نسدما بعلانا بزعمري ترقم زلنا يكونا سلازم موتي بعلي كقلات في حيش كاب مبالي زرح زلو يبلو موت ودعدو دما نمخانو سمع كادو نقص عدنا زبلو زلو فليت كاديها أي سمعكم بلك نقرأ سمع نقصنا أتنتعنا زين برنا عينتو كل تينكري قالوا بزي كلا بزحن سلز عوره حنت عينون ذهبني فرق نقصنا تيكور سيلو قالاتي له سلازي زعدل زي تكملوا بعبي كوا كلنا نفسها فات خير الله مسبلو عند بيت بحقوس النزلله نبيتو خملس جمره أتود عجود الدهري الناس عبه حنت عينها تبدي خنا من نقص تخيل زلها بجاها حلرة نقصنت مستمقل كخي ترسعني تما يبلا السبع جناف الشيخ النابله هاي فالين أنس بتحقوس فتاريي نمسقون كي نبجزاي زمل لسلهو حنت تعيد عيني تراي كم دزخون واقع خمزلو واستوعي لي فلتن إلو ملسلو نقص نقصنت كفيلو تعنا عين تقم لساي كعلن أذنب سوق أتل حسب سبعي دما تعنا خساب زلو نقص كزاء رسون بيت المخان نذكره أب هيوتو سلام زبلس أنا براخ نبر كم زخل تماما لك عدم مقرت عنا زردانا مسحامنا قد غينا بتزلنا تعنا قديمنا خنحقوسن كنا مسكنن بزحق زياين الرأن أقداسنت جنزب أبز حجين نبر العالم شحق زيها اللوامبر الناس تازبلت هابتو مخاني تردوا قل حمات كتفوسهم بدياموند ورقن وي بليونات دولار كفيل كازي كالو بزعات مخانميو اسكا نزياب جزينا زنبري هابتا من بعض زنان سبن الملكت ستيف جوبز اتي بليونير بعض زقاه كابوننتي أبل كامباني حدا يو أما بال56 عمتو بسن كانسر ناتسقايخ موت كله مشوعة بليون دولار هابتو نيرو هيوتو قدم محلافة كابسة زاربو قلاي 5 نيرو أبزاهم موت بحمامة بعرات تقمسيسة نخل هيوتي نازكوركو زقن زبون تلو نتيها لن زبلو زنان هابتن أبقر مزيسة موتي كنتو مخانيو جنزب أتاوز قبل الكاميرا حمكينها أو تستاخد قصر تقريخا نحمام تصور الكان جزيو ولا سرح تنياخد قصر جن زكاة يكونن زخون النبرات كركبك عليو انت تفيها قد تكا زي تكال انكو جن هيوت رايا بموبال كابز علم تسنابتها حقويو بتزنبرو بليونات دولار هابتت عنام عداك أي تخالون الزلوان علم مواتر بكوفيد 19 فيروسها تواتر زلا أنا نفسه كف زيغاز علم بحنسب أبس كفتاب مودعو ودسب كبزح نجار بخيرو نعزبو زلنا تاريخه وفتساميو أنا انت زيله نبر هيوت يلن يزلو نجاراتو كم دك عدام سقاونا أمراون كمون منفساوي تأنها تزيبلنا منبرنا بسقاي سملاق خوني قنداد أتزخف أسقايقنا سنت فقريو أتزلع على ترزي من حقوس نهيوت مو نخيت نابزعبه فقري انت هاي كهلوكم تدليون نزبل حتو قال ملساتكم سمعكو أبزع علمنا ودسب نتززق ولو وي نتزيبلو كدلن كهرفن زنبر فطور مخانو تذكر كاف فقري تعنا جنزب حنت مرز انت تبهال نفسه كفسب نتزيبلو يخمرز سلستي اواب زيبلكا حنت مرز تتبهال قنا انت يتمرز نقلي عوات قري ويفتاني 5 خون
ንምግማቱ ኣይሸግርን እስከበሉ ገለ ዛንታታት ካብ ዘንብብኮ ነቲ ዛዕባ ዘራጉድ ከካፍለኩም ዛዕባ ገንዘብ ኣብ ሃገር ኣሜሪካ እዩ ንሓደ ኣዝዩ ፍሉጥ ሃብታም ሰብኣይ ካብ ጉጅለ ማፍያታት ጨውዮም ከምዚ ይብልዎ ክልተ ዕድል ኣለካ ወይ ዘለካ ገንዘብ ሕጂ ናብ ዝበልናካ ሕሳብ ባንክ ተኸሰጋግሮ ወይ ድማ ሓንጎልካ ክነዕንዎ ነቲ ዘቐረብሉ ሕቶ ኸይዶንጌ ወይ ሃብታም ሓንጎለይ ኣዕንውዎ እምበር ዘለኒ ገንዘብ ሲያሂበኩምኔ ኢሉ ዕጭ ምስ በለ ሓደ ሃብታም ጉጅለ ማፍያ ንኸእምኖ ብምሕሳብ እሞ ሓንጎልካ ከም ዘይሰርሕ ምስ ገበርናዮ ገንዘብካ ብዘይ ሓንጎል እንታይ ክጠቕመካ እዩ ስለዚ ገንዘብካ ተተበናይ ዝሓይሽ ምስ በሎ ሕጁ ነቲ ሃብታም ከይዶንጌ ኣብዚ ዓዲ ብዘይ ገንዘብ ክነብር ኣይክእልን እየ ብዘይ ሓንጎል ግና ክነብር ይኽእል እየ ብምባል ኣቕበጾም ስለዚ ብዘይ ገንዘብ ክነብር ኣይክእልን እየ ኢሉ ዝኣምን ሰብ ከም ዘለዎ ንምዝኽኻር እየ ግና ወዲ ሰብ ብዘይ ገንዘብ ክነብር ይኽእል ዶ ንዝብል ሕቶ እወይ መልሰይ እቲ ዓይነት ናብራ ግና ዘርዝራ ትህልዎ ኣብዛ ናይ ሕጂ ዓለም ብዘይ ገንዘብ ንምንባር ካብ ሕብረተሰብን ሕጊ መንግስትን ተፈሊኻ ኣብ ተፈጥሮ ዝሃብቲ መበረኻ ንኽትቅመጥ ምስ እትኽእል ጥራዩ ትተኽእሎ ንሓይሊ ገንዘብ ኣብ ወዲ ሰብ ዘለዎ ጽልዋ ጎይታ ባዕሉ ክገልጽ ከሎ ንኽልተ ኣምላኽ ወይ ንኽልተ ጎይቶት ክትግዝኡ ኣይትኽእሉን ኢኹም ንፈጣሪ ወይስ ንገንዘብ ዝበሎ ኣብ ትምህርቲ ክንረኽበሉ ንኽእል ኮይኑ ይስማዓኒ ንገንዘብ ክትብል ፍቕርኻ ጥዕናኻን መንፈሳዊ ሰላምካን ምሻጥ ዘስዕቦ ጣዕሳ ወይ ጉሒ ከነስተውዕል የድሊ ቀደም ገንዘብ እንተለዎ ብሰማይ መንገዲ ኣሎ ተባሂሉ ሎምስ ወላ ነዛ ብመሬት ብእግርኻ ትኸዳ ገንዘብ እንተዘየለ መንገዲ የለን ይኾይኑ ኣገዳስነት ገንዘብ ቀሊል ዘይምዃን እዩ ግና ገንዘብ ኩሉ ዝደለኻየ ዝዕድግ ሓይሊ ከም ዘይብሉ ክንዝንግዕ የብልናን ጸሓፊ ሲራክ አብርሃም ብሽም ተኸታተልቲ ኣዚና ነመስግን ሬድዮ ኤረና ናጻ ድምፂ ኤርትራውያን መትዓቢቲ ከም የሎኻ ሳህለ ኣሂ ነዊሕ ኮይኑ ካብ ንፈላለ ድሕሪ ዓመታት ካብ ዓሰብ መጺኻ ብቐዳማይ ሰሚዐ ዓዱ ከም ዘለኻ ሳህለ ከም የለኻ እሞ ደቅኻ ኸ ጐቢዞም ዶ ጠፊዕካ መናይ ተሓዘለይ ሰብ ኣይፈልጦን እዩ ዘለኹ ባዕለይ ቶም ስድራና ንባዕሎም ስደት ማለት ገንዘብ ዝሕፈሶ እዩ ዝመስሎም ዝቖለስዎ ኸይወሓጡ ስደድ ጥራዮም ዝፈልጡ ተረዲኡካሎ ኣብዚ ስራሕ ክትደሊ ብገንዘብ ክትሕከም ብገንዘብ ቆልዑ ኸተምህር ብገንዘብ ኦ ማይ ጋድ ኣይተኣምንን ዩናይትድ ስቴትስ ማለት ከቢድ እዩ በቃ ኩሉ ብገንዘብ እዩ በጃኻ ነታለ ተብርሃን ኣረዳእያ ምሳይ ፈጺማ ኣይትረዳዳእንያ ልክዕኡ ጸገማ ዝግባኣ ኣይኮነትን ግን ዕድል ኣይገበረትን ፒርየድ ጓል እገለ ኤውሮጳ ኸስግር ወዲ እገለ ካብ ሊብያ ይድውል ሽት ኣነ ናብ ክንደየ ኽምቀል ብዝኾነ ዓድና ኸመይ ኣሎ ኣግሪካልቸር ይድፍዕ ደሎ ብዘይ መጠን ስደት ጸሊእናዮ ዓድና ናፊቕናዮ ክሳብ ንራኸብ ጊዜ ምስ ተቐየረ ኣብ ዝጠዓመካ ጸሓፈለይ ሳህለ ሳኺትለይ ኣይናይ እኳ ኢለዮ በኣምሆ ከምዚ ናይ ናፍቖት ገይረዮ ኣደይ ትብለጽ ጐፍ ኢለናኒ ከም ኣመለን ደሃይ ምስ ነገራኒ ግርም ምህላዊ እሞ ንገርኦ ስልኪ ኣብ ዝሃርመሉ ወረቐት ስለዲሉ ካበልኦ ኢለን ናብ ሓዳረይ ጐየ ምስ ነገራኻስ ሻዕ ሰዲድካለይ ኣይረሳዕካን ግድንታ ኸዓየ እምበር በዝሎምዶ ወረቐት መድለ ኣመንጎ ኣቢልና ድምፅኹም ክንሰምዕ መኣስ ጸሊእና ከይነሰህ ክፈኩም ወሰን ውእሰድ ንኸይድ ኣለና ኸዓየ ብዝኾነ ጥዕናኻ ኸመይ ትኸውን ስደትካ ኸመይ ይገብር ወረቐትካ ምስ በጽሓኒ ሕጉስ ኢለ ኣብ ትባ ንባብ ግዳ ቑርብ ተሸጊረ ዲሽክነሪ ሒዝኪ ቕረቢ ምስ በልክዋ ተዓባይ ጓለይ እናስሓቐትኒ ግሩም ተርጊማትለይ
ኣብ ኣሜሪካ ተዋሒድኩም ቋንቋ ባህሊ ታሪኽ እንተረሳዕኩም ታይሕማቕ ኣለዎ ዘይ ስደት ነዊሕኩም ከምቲ ዝበልካዮ እንድዩ ስድራ ደኣ ንዓኻ ምስ ሃበኸ ንመን ሂቡ ይጽገቡ ወትሩ ምስ ሰሓቑ ወትሩ ምስ መረቑ ተብራን ሓውትኻ ከማ ኢላ ኣላ ብኽፉእ ዘልዕል ሓደ እኳ ዘይብላ እንተኾርየተልካሲ እንታይ ዓየ ሓንቂቓ ኣቕሪባ እንዳኣላ ድሓር ከዓ ወይ ኳዕናን ሰብኣያ ሲና ምስ ረገጸ ኣብ ኣንዲ ሓቂቑ ለተብራን ደኣ ጸጋዕባ ትደሊ ሎምሲ እንድዕሉ ነብሳ እኳ ሪሒቑ እምበር ሓቅኻ ንመን ከጥዒምዎ ሓስመቃወ ውሉድ ኣይረግዐ ወላዲ ተቐድወ ዓድና ዘላቶ እንቋዓይ ትርእዮ ውለድ ኣይትለድ ኩሉ ወዮ ወዲ ሃለቃ ሕድሩ ምስ ወዲ ዘርኢ ሰናይ ፀሓይ ዕራብ ዓዲ ከም ዘይተረእዩ ተበልካሲ ደርሆነቆ ኣትዮም ጉሩህ ስርናይ መርዓ ዝኣኽለት ነይራ ጓል ምን ዘሎ ምስ ጓል ዒስባኖ ወደቦ ሃስማዒሎ ምህሮ ወዲየን ሰዋ ምስ ወረዳ ከይሓደራ ከሰላእ ተራእየን ይበሃል ኣሎ ድሓር ቆልዑ ዝቑርጥጦም ዝምህሮም ስኢኖም ተጸይቖም መስተንገለን ኮይኖም ሳጋብር ሓወይ እኳ ትንእሽቶ ወዱ ጸጉር ተዳዕቢሉ ከም ሰናዱ ከየፍረጨ ሽጋራ ለሚዱ ሳጋብር ሓወይ ዓቢዱ ዛንእዲ ሒዙ ብጓህ ነዲዱ እቲ ቖልዓ ንምሸትዋዕ ደሓኒእቶ ንሱዳኑ ኸይዱ ተነዋልድ ውን ወንጭሕቲ ሰፍየን ይኸኣላ ቀልቢ ኸይገበራ ጡብ ከየብቈላ ንህልዋኻ ነቕድሚየ ንዕዘራ ሓቅኻ ይዓየ ኣብ ዓሰም 3 ዓመት ገይረ ስድራ ኸይረኣኹ እምንሓጀር ተቐይረ እንድሓር ዓዳኣትየ እግረይ ሰይረ ከማ ኢሎም ኣለዉ ዓሰም ዶብ ንሓጀር ይብሉ ንሕናኻ ብትእዛዞም ዶብ ንሕሉ እንታይ ከም ንሕሉ ጸላእ ይብሉና ደሃይኒ ዘይብሉ ዝወፅእ እምበር ዝመጽእ ዘይብሉ ከንሕሉ ዒልና ንሓድር ክንሕሉ ምእንቲ መጎጎ ትሕለፍ አንጨዋ ቢልና አንጨዋ ንህልኽ ዓዲ ውዕል ኮይና መጎጎ ሰኣን ዘርስና ሰኣን ዝታውና ዘይመልክዓ ዘይግርምኣ ኮይና ሰፈር ሳሬት ምስ ዓለባኣ ስኺልና ንሕሉ ይዓየ ዓንዴል ንሓቆፍ ዘይፍቅር ነፍቅር መዓስ መዓሽና ከብዲ ሰብኣይ ክንደዩ ዝዓቆር ሕርሻ ደሓን እዩ ናብራ ቀደምና ዘይንስዩ ግዳዝ ዘይ ከም ቀደም ኣዝርእቲ ናፍቑ ሓመዶም ኣብ ዑር ብድቃስ ሰቢሖም አንጒዶም ገደናን ስግሩባን መን ክኸዶ ዘእግሪ ዓዲ እኳ ዘርእን ጣጢዕ ንጋዶ የዓየዋ ብኸለኻ ከይጽላእካ እምበር ከጻወተካ ድሮዛት ማሊ መድሃኒ ዓለም ዝደቀሰ ዘረባ ሰሰንቂሩ ማሕራይ ቶኻ ትኾን ተሰኣለም ትዝክሮ እንዲኻ ፊት ታሕታይ ዓዲ ዘሎ ግራውቲ ኣብታ ዓባይ ደረት መሻይኖ ንስቲ ማሕራይ ብጸርፊ ምስ ዓብለሎ ሰኣለም መሸም እሳት እዩ ኣቅድሚ ሰበይቱ ብበትሪ ተደስቆ ተበሎ ከምዛ ድኑስ እናተገምሰሰ ነጸሉ ኢልዒሉ እንታይ ዘይከሲሰ ውዕል ኢልናያ ክንልምኖ መጠረሽቱ ኣቦኻ ቐሽ ዓንዲ ሕድራት ኣስሚዖሞ ንተስፋኣሎም ገኒሖም ብዝኾነ ንዑንካ ባህ ክብሎ ኣንበሳ ምሲሎሞ ክላእ ዘረባ ንውሕልካ ይዓየ ሎም ተራኺብና ኢለንዳየ ንደቅኻ ኣኸዓየ ሰላም ኢልኩም በሎም ካብ ሰረቶም ፍጹም ኣይተግልሎም ኣንታ ኸዓየ ብምህሮ ከም ብዕራይ ከተማ ዓፍቲኹም ሎም ደኻባና ልቢ ደሊኹም እንግናሲ ጽባሕ ከይጋጊየኩም ወይ ከይትጋጊይዎ ንሕሉፍኩም እምብዛይ ትጸየንዎ ንሰብ እንታይ ሓይሉ ትርፎ ሕልፉ ዞም ኣውቲስት እኳ ከም ንፋስ እናሃፈፉ ንምንታይ ድዮም ስፖኪዮ ምርኣይ ዘይገድፉ ገጣሚ ቦኽረ ገብረ የሱስ መጋቢት 2016 እንተሳትፎኻ ኣዚና ነመስገን هذه إذاعة إرنا فتوى تخطاتلت مدبنا بزقرمنا لكم تحسوا عاقبكم تزانيكم كتكونوا تسفانا قبرنا نايلم تحسنا أبزازي من لنا أب مدبنا زلكم رؤيتي يخون نغفيتا ويوان قرب لكم تلالي وصحفات مزلو بتلمون دادراشانا نابريدي إرنا @gmail.com وي ريدي إرنا @yahoo.com لكم لأخلنا كبتحنا يو بتوسخونا فيسبوك تسفيت يوهانس بموبال
ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ ጠጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና